ባዮኢንጂነሪንግ ኣብ ኣርባዕተ መቒልና ክንሪኦ ንኽእል ኢና። ኦኬ፣ እቲ ቀዳማይ እዚ ናይ ባዮሜዲካል ኢንጂነሪንግ ንብሎ፣ ብዛዕባ እቲ ዘጽናዕክዎ ካብተን ዝነኣሻ ኦክሲጅን ሴንሰር፣ ቴምፕሬቸር ሴንሰር ዝኣመሰላ ዝተፈላለየ ኣብ ሕክምና ንጥቀመሉ መሳርሒ ክሳብ ኢሜጂንግ ማይክሮስኮፕስ፣ ከምኡ እውን ናይ MRI፣ CT ስካን፣ ፔት፣ ፖዚትሮን ኢሚሽን ቶሞግራፊ፣ ንካንሰር ይኹን ንካልእ ዲያግኖሲስ መግበሪ ንጥቀመሎም ኣብ ሙሉእ ሆስፒታል ትርእይዎ ዝሰርሕ ኣካል ማለት እዩ። ዝኾነ ይኹን መድሃኒት ክንወስዶ ከለና ብኣፍና ምስ ወሰድናዮ፣ ብኣፍ ዝውሰድ መድሃኒታት ናብ ስርዓተ ምሕቓቕ መግቢ ይኸይድ፣ ካብኡ ኸኣ ናብ ጸላም ከብዲ ይኸይድ። ኣብ ጸላም ከብዲ ኣርባዕተ ኢንዛይምስ ኣለዉና። ኦኬ፣ እዚኣቶም እንታይ እዮም? ንዝወሰድናዮ መድሃኒት ሴሮም ናብ ሓደ ኣክቲቭ መድሃኒት ይቕይርዎ እሞ ብድሕሪኡ ናብ ደም ኣትዩ ናብቲ ሳይት ኦፍ ኣክሽን፣ ንኣብነት ናይ ርእሲ ሕማም ዘለዎ ሰብ እንተ ደኣ ኮይኑ ናብ ርእሲ ከይዱ እቲ ዝግበር ፍወሳ ይህበና። ጸቕጢ ደም ስለ ዘለካ ዝስማዓካ ነገር የለን። ግን ኦርጋን ዳሜጅ ስለ ዘምጽእ ጸቕጢ ደም፣ እቶም ቀዳሞት ፈርስት ላይን ትሪትመንት ዘለዉ ከም ሎሳርታን ገለ ትፈልጦም ትኾኑ፣ ኤናፕሪል ገለ፣ ኤስ ኣርፕስ ዝበሃሉ ንዕኦም ኢኻ ኣብ ሙሉእ ህዝቢ ዓለም ዝወስድ መጀመርያ ፈርስት ላይን። ምስኡ እዚ ናይ ባዮ ኢንጂነሪንግ ንብሎ መሳርሒታት ናይ ሕክምና ኣብዚ ምስ መጻኹ MRI ዶ CT ስካን ዶ ዋላ ምዕራይ ንዕአን ምእላይ ንዕአን ፓርቼዝ ምግባር ዝበለጻ ንብረታት ናይ MRI ናይ CT ስካን ካልኦት ናይ ሕክምና መሳርሒታት ክሳዕ ሕጂ ኣብ ካልኦት እዩ ዲፐንድ ክኸውን ጸኒሑ። ምስ መጻኹ ባዮ ኢንጂነሪንግ ዲፓርትመንት ኣሎ፣ ግን ኣብኡ ዝሰርሑ ባዮ ኢንጂነርስ ኣይኮኑን። ዝተፈላለየ ኬሚካል፣ እዚ ሜካኒካል፣ ኤሌክትሪካል ዝኣመሰለ ዘጽንዑ እዮም። ስለዚ ባዕልና ሕክምናዊ ምህንድስና ነጽንዓሉ ዲፓርትመንት ኣዝዩ ኣገዳሲ እዩ። እዚ ፊልድ እዚ ኸኣ ኣብ ዓለም ሙሉእ ኣዝዩ ዝበዝሐ ባጀት ዝወጾ ዘሎ እዩ ብ30 ዓመት። ኣብኡ ደጽንዓያ EKG ማለት ኤሌክትሮካርዲዮግራም፣ ECG ወይ EKG ገለ ኢልና ንጽውዖ ናይ ልቢ ኤሌክትሪካል ኣክቲቪቲ ወይ ከዓ ጥዕና ናይ ልቢ ዝነግረና ሓበሬታ እዩ። ኦኬ፣ እዚ ክሳብ ሕጂ ሪስትሪክቲቭ ኮይኑ እዩ ጸኒሑ። ማለት ብዙሕ ገመድ ዘለዎ ሓደ ሰብ ኣብ ቤድ ሳይድ ኮይኑ እቲ ናቱ EKG ምስ ሓደ ዲስፕለይ ተራኺቡ ኣብኡ ትሪኦ ወይ ከዓ ፕሪንት ኣውት ጌርካ ናይ 1 ሰከንድ ወይ ናይ 2 ሰከንድ ሓንቲ ህርመት ልቢ፣ ብዝተፈላለየ ሸነኽ ናይ ልቢ ኮንካ ነቲ ወቕዒ ናይ ልቢ ትርእየሉ ሲግናል እዩ። ኣብ ኤርትራ ንዓኣ ንምስራሕ ከም ፕሮጀክት ዝጀመርናያ ኣላ። ግን እታ PCP ቨርዥን እያ። ደሓን ግዜ ከይትወስደልና፣ እታ PCP ቨርዥን ናታ እያ። ደጊመ እንቋዕ ደሓን መጻኹም እንዳበልኩ፣ ከምዚ ኣቐዲሙ ዝረኣኹሞ ወይ ዘንበብኩሞ ናይ ሎሚ ኣርእስቲ ብዛዕባ ሰብ ዝሰርሖ ወይ AI ዝበሃል ኣብዚ ናይ ሎሚ ዓለም ኣዝዩ ቫይራል ወይ ኣናዋጺ ወይ ድማ ረባሺ ኮይኑ ዘሎ ኣርእስቲ ብዛዕባኡ ይኸውን ናይ ሎሚ ሓባራዊ ዘተ። ንሎሚ ዝመርሓልና ድማ ዶክተር መድሃኔ ማርቆስ ካብ ሕቡራት መንግስታት ኣሜሪካ ካብ ስቴት ካሊፎርኒያ ማለት እዩ። ሕጂ መጀመርታ ቅድሚ ናብቲ መደብ ምእታውና፣ ሓጺር ድሕረ ባይትኡ ምስ ነብሱ ከላልየና እዩ። ስዒብና ድማ እቲ ሰብ ዝሰርሖ ብልሒ ንብሎ ዘለና ወይ እዚ ኣርቲፊሻል ኢንተሊጀንስ ኣብ መዓልታዊ ንጥፈታትና ብፍላይ ድማ ኣብቲ ኣካደሚያውን ህዝባውን ኣገልግሎት ብኸመይ ንጥቀመሉ፣ ከመይ ጌርና ንረብሓሉ፣ ከመይ ጌርና ኸ እቲ ጉድኣታቱ ነወግዶ ብዛዕባኡ ሓባራዊ ዘተ ኣለና። ንምሉእ ትሕዝትኡ ናብ ዶክተር ከብለኩም። ሰላም፣ ከመይ ውዒልኩም? ዶክተር መድሃኔ ይበሃል። ካብ ሳንዲያጎ ካሊፎርኒያ ዩናይትድ ስቴትስ እየ መፅየ። ኣብኡ ምስ ዩኒቨርሲቲ ኦፍ ካሊፎርኒያ ከም ክሊኒካል ሳይንቲስት ኮይነ ይሰርሕ። ኣብ ዩኒቨርሲቲ ኦፍ ካሊፎርኒያ ናይ ባዮሜዲካል ኢንጂነሪንግ፣ ብድሕሪ ከዓ ናይ ክሊኒካል ፋርማሲ ናይ ዶክትሬት ዲግሪ ሒዘ ማለት እዩ። ኣብ ዝተፈላለየ ቦታታት ምስ መጻኹ ኣብዚ ዓዲ ዳርጋ 6 ወርሒ ገይረ ኣለኹ። ምስፋሕ ትምህርቲ ኢለ እየ መጽየ። ኣብ ዓድና ኮይንና PhD ከነምህረሉ ንኽእል ኣጋጣሚታት ምስቲ ዩኒቨርሲቲ ዝለኣኹኒ ሚሽን ንምግባር ማለት እዩ። ኣብዚ ኸዓ ምስ ሚኒስትሪ ጥዕና ባዮሜዲካል ምቕራብ ናይ MRI፣ CT ስካን ገለ ዝኣመሰለ ነገራት፣ ከምኡ እውን ኣብ ዝተፈላለየ ቦታታት ሰሚናራት እንዳገበርኩ፣ ክሳብ ሕጂ ልዕሊ 12,000 ሰብ ዝኸውን ሰሚናራት ጌርና ኣለና። ብዛዕባ ክኢላ ኣፋውስ ሕክምና ስለ ዝኾንኩ ናይ ኪሞቴራፒ ትምህርትታት ነዞም ዘለዉ ዲፓርትመንታት ናይ ሳይካያትሪ ናይ ዝተፈላለየ እንዳሃብና ጸኒሕና። ከምኡ እውን ምስ ናይ ሚሊታሪ ኣብ ዝተፈላለየ ቦታታት ናይ ሚሊታሪ እንዳኸድና፣ ብዛዕባ ኣጽዋራትን ከምኡ እውን ዝተፈላለየ ከነማዕብሎም ዝግባኣና ናይ ድሮን ሲስተም ዝኣመሰሉ ነገራት ዝተፈላለየ ፕሮጀክት ጀሚርና ኣለና ማለት እዩ። ቁሩብ ባክግራውንድ እኳ ይእትየ ነጊረኩም እንዴ። ዩኒቨርሲቲ ኦፍ ካሊፎርኒያ ልክዕ ከምዚ ዝበልኩኹም እቲ ትምህርቲ ን12 ዓመት ኣብኡ እየ ተኸታቲለ። ብቕድሚኡ ግን ቤት ትምህርቲ ሰማእታት እየ ነይረ። ሳንታ ኣና፣ 2005 ገለ። ሶ እቲ ዝሰርሓሉ ከም ክሊኒካል ሳይንቲስት ንሓደ ጸገም ተለልዮ፣ ኣብ ፕሮባብሊ ኣብቲ ሆስፒታል እቲ ዝሰርሓ፣ እቲ ዩኒቨርሲቲ ዳርጋ 20,000 ተማሃሮ ንዓመት እዩ ዝቕበል። ኤንድ 10 ዩኒቨርሲታት ኣለዋ ኣብ ሙሉእ ካሊፎርኒያ ዝተዘርግሓ ማለት እዩ። ሓንቲ ካበን UCSD እያ። ሆስፒታላት እውን ኣሎ፣ ልዕሊ ሓሙሽተ ዝኾና ሆስፒታላት። ስለዚ ጸገማት ሓደ ኣብቲ ሆስፒታል ዘሎ ኣለሊኻ፣ ሶ ምስ ክሊኒሻንስ ኮይነ ነቲ ጸገም ኣለልየ፣ ምስቶም ኢንጂኒየር ኮይንና ዲዛይን ጌርና ሓደ ሶሉሽን ነምጽእ። ብድሕሪ ከዓ እቲ ዝበርትዐ ስራሕ ካብቶም ኣመሓደርቲ ከይድካ ሰልዲ ተምጽእ። ስለዚ እቲ ስርሐይስ ዳርጋ ምስ ኩሉ ዘራኽበኒ ማለት እዩ። ኣብ ዝተፈላለየ ናይ ስታርትኣፕ ኣለና፣ ንእሽተይ ሎም መዓልቲ ሸር ክገብረልኩም እየ። ከምኡ እውን ኣብ ናይ ባዮሴንሰር ከም ናይ ማይክሮቢያል ፊል ሴል ገለ ከዓኒ ከም ባዮ ኢንጂኒየር ኮይነ ሰሪሐ ማለት እዩ። እዚ ቁሩብ ንኣብነት ክኾነና ዝረኸብክዎ ኣዋርድስ፣ ኦነርስ ከም ስታርትኣፕ ይኹን ከም ምምስራት ትካል ማለት እዩ። ከምኡ እውን ብውልቀይ ክስታይ ዝገበርክዎ እዩ። ኣብኡ ከምኡ ኢና ንዛረብ። ኣነ ከምዚ ገይረ፣ ኣነ ከምዚ ኢና ንብል። ኣብዚ ዓዲ ግን ኣይተለምደን። ሕጂ ከም መተባብዒ ክኸውን ኢለ እቶም ዘለኹም ተጋደልትን ሃገራዊ ኣገልግሎት እውን ታሪኽኩም ተነገርኩምና ከምኡ ገይረ ቁሩብ ኣጋኒነ ኣቕሪበዮ በቲ ናይ ዓድና። ሶ ሎም መዓልቲ ንገብሮ ኣኼባ ዝኾነ ይኹን መወዓውዒ ኣይኮነን። ዝኾነ ይኹን ትካል ንንብረት ክሸይጥ ገለ ዝሰደደኒ ኣይኮነን። ንሓፈሻዊ ፍልጠት ከምኡ እውን ኣብዚ ዓዲ ንሰርሖ ዘለና ስራሕ ምሳኻትኩም ከዓ ንምትሓሓዝ እቲ ቀንዲ ትሕዝቶ በቢ ኣኼባ ጥራሕ ዘይኮነስ በብውልቂ ተተሓሒዝና ክንሰርሓሉ ንኽእል ዝተፈላለየ ሪሰርች ቶፒክ ንምውፃእ ማለት እዩ። ሶ ኣቐዲመ ቅድሚ እታ ናብ ኣርቲፊሻል ኢንተሊጀንስ ምእታውና እንተ ደኣ ኣፍቂድኩምለይ ምስ መጻኹ ኣብዚ ዝተዓዘብክዎ ካብ ሚኒስትሪ ጥዕና፣ ንስኹም ፈሊጥኩም ንሕብረተሰብ ከተፍልጥዎ ብፍላይ ከዓ ነዞም ንኣሽቱ ቆልዑት ዘለዉ ብዛዕባ ባዮ ኢንጂነሪንግ ን5 ደቂቕ ክዛረብ፣ ምኽንያቱ ኣዝዩ ኣገዳሲ ኮይኑ ስለ ዝረኸብክዎ። ሕጂ፣ if you think 30K feet off the ground, sorry, ባዮ ኢንጂነሪንግ ኣብ ኣርባዕተ መቒልና ክንሪኦ ንኽእል ኢና። ኦኬ፣ እቲ ቀዳማይ እዚ ናይ ባዮሜዲካል ኢንጂነሪንግ ንብሎ፣ ብዛዕባ እቲ ዘጽናዕክዎ ካብተን ዝነኣሻ ኦክሲጅን ሴንሰር፣ ቴምፕሬቸር ሴንሰር ዝኣመሰላ ዝተፈላለየ ኣብ ሕክምና ንጥቀመሉ መሳርሒ ክሳብ ኢሜጂንግ ማይክሮስኮፕስ፣ ከምኡ እውን ናይ MRI፣ CT ስካን፣ ፔት፣ ፖዚትሮን ኢሚሽን ቶሞግራፊ፣ ንካንሰር ይኹን ንካልእ ዲያግኖሲስ መግበሪ ንጥቀመሎም ኣብ ሙሉእ ሆስፒታል ትርእይዎ ዝሰርሕ ኣካል ማለት እዩ። እቲ ካልኣይ እዚ ናይ ባዮቴክኖሎጂ፣ ኣብዚኣ ከዓ ክንደፍኣላ ዝግባኣና ዓባይ ኣርእስቲ ሕቶ ሕማምና ንምምላስ፣ ሕቶ ሪስክ ዘለና ናይ ካንሰር ይኹን ናይ ካልእ፣ ንዓና ከም ሕብረተሰብ ባዕልና ክንምልሶም ዝግባኣና ሕቶታት ኣለዉ። ከም ኣብነት ቁሩብ ሓንቲ ስላይድ እስከርእየኩም እየ። ነዚ ነገር እዚ ከነጽንዕ እንተኾይና ባዮቴክኖሎጂስት ከድልዩና እዮም። ክሳብ ሕጂ የብልናን። ስለዚ ኣብ ባዮቴክኖሎጂ ኣድሂብና ቁሩብ ክንርኢ ኢና። ባዮ ሲስተም ምስ ምምስራሕ ዝተፈላለየ ኦርጋንስ፣ ኣብ ኣርቲፊሻል ኦርጋንስ ማለት እዩ ዝነጥፍ። ካብኡ እውን ካብ ሰብ ወጻኢ ምስ ዝተፈላለየ ከባቢና ዘተሓሕዘና ናይ ባህርያዊ ምህንድስና ማለት እዩ። እቲ ባዮ ኢንፎርማቲክስ፣ እቲ ፕሮግራሚንግ ንኹሉ ነዚ ዘካውነልና ሓደ ናይ ኮምፒውተር ማናጅመንት ሲስተም ማለት እዩ። ስለዚ እዛ ኣርእስቲ ናይ ባዮቴክኖሎጂ ንምንታይ እየ ዝደፍኣላ ዘለኹ እንተ ደኣ ኢልና፣ ንናይ ገዛእ ርእስና ፕራይቨት ሕክምና፣ ኦኬ፣ ፐርሰናላይዝድ ሜዲሲን ኢና ንኸይድ ዘለና ሙሉእ ዓለም ሕጂ። ክሳብ ሕጂ ጀነራል ሕክምና እዩ ጸኒሑ ኣብ ዝኾነ ይኹን ነገር። ንኣብነት እንታይ ማለት እዩ እንተ ደኣ ኢልና፣ ሓንቲ ኤርትራዊት ኣደ ከላለየኩም ሎም መዓልቲ። እዛ ጓል 33 ዓመት ኤርትራዊት ኣደ ሓደ ጥዑይ ህፃን ተገላጊላ። ኣብ ግዜ ሕርሲ ይኹን ኣብ ግዜ ጥንሲ ዝኾነ ዘጋጠመ ናይ ሕክምና ጸገም ኣይነበረን። እቲ ህፃን ምስ ተወልደ ኣብ መበል 7 መዓልቲ ሕማም፣ ምልክት ናይ ሕማም ከርእየና ጀሚሩ። ኣብ መበል 12 መዓልቲ ቆርበት ናይቲ ቆልዓ ናብ ግረይ እንዳኸደ ኸይዱ። ኤንድ ድወስዶ ዝነበረ ጸባ ጡብ ኣደ ኸዓ ቀኒሱ። ኣብ መበል 13 መዓልቲ ግን ኣንፎርቹኔትሊ እቲ ቆልዓ ሞይቱ ተረኺቡ። ሶ ቀዳማይ ንገብሮ ነገር ኣብ ድኾነ ሕክምና እንታይ እዩ እቲ ጠንቂ ሞት ንብል። ንኣብነት ናይ ሬሳ መርመራ ክትገብር ትኽእል፣ ባክግራውንድ ኢንፎርሜሽን ክትእክብ ትኽእል። ዘጋጠመ ድኾነ ይኹን ጸገማት ናይ ጥዕና ኣይነበሮን እቲ ቆልዓ። እቲ ኣደ እውን ድኾነ ይኹን ጸገማት ናይ ጥዕና ኣይነበራን። እንተኾነ ግን ምስ ጥንሲ ተታሒዙ ዝኸይድ ቃንዛ ኣሎ፣ ኣብ ናይ ሕቖ ቃንዛ። ንዕኡ ንምምካት እዛ ኣደ ኮዲን ዝበሃል ናይ ቃንዛ መድሃኒት ትወስድ ነይራ። ኦኬ፣ ድወሰደቶ ዶዝ ግን ኖርማል ህዝቢ ዓለም ድወስዶ ዶዝ እያ ወሲዳ፣ ፍሉይ ዶዝ ኣይወሰደት። ስለዚ እንታይ ደኣ የጋጢሙ? ናይቲ ቆልዓ መርመራ ምስ ገበርና ምስ መድሃኒት ዝተሓሓዝ ጸገም ከም ዝቐተሎ ነዚ ቆልዓ ፈሊጥና ኣለና። መርመራ ናይ ደም ምስ ገበርናሉ ኣብቲ ቆልዓ እቲ ኮዲን ዝበሃል መድሃኒት ናብ ሞርፊን ዝቕየር፣ ኦፒዮይድስ ተባሂሎም ዝጽውዑ እዚኣቶም ኣየኖት ይመስለክ? እዚ ኣብ ኣሜሪካ ድራግ ኣቢዩዝ ተባሂሉ ኣሸጋሪ ኮይኑ ዘሎ ካልኣይ ቀታሊ ሕማም ድሕሪ ሕማም ልቢ ድራግ ኦፍ ኣቢዩዝ እዩ። ሓደ ካብኦም እዞም ኦፒዮይድስ እዮም። ናይ ቃንዛ እዮም፣ ንቃንዛ ጽቡቕ ይቆጻጸሩልካ እዮም። እንተኾነ ግን ደስዕብዎ ብጀካ ኣዲክሽን ደስዕብዎ ሳዕቤን ኣሎ። እቲ ቀዳማይ እዚ ኮንስቲፔሽን ገለገለ ክገብሩ ክእሉ እዮም። እቲ ቀንዲ ትሕዝቶ ግን እዚኦም ወሲድካ እሞ ከዓ ብፍላይ ኣቢዩዝ ተኮይኑ ካብ ዓቐን ንላዕሊ ይወስዱ እሞ እዛ ጎረሮኦም ተዓፅዮም ድሓድሩ። ጎረሮኡ ተዓፅዩ ነቒፁ እዩ ዝሓድር እቲ ሰብ። ኣብ ደረፍቲ ብገለ ትርእይዎ ትኾን እዞም ናይ ዊትኒ ሂውስተን ዶ ገለ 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 ነዚ መድሃኒት እዚ እዮም ኣቢዩዝ ገይሮም ዝወስድዎ። እዛ ኣደ ግን ኖርማል እያ ዶዝ እያ ወሲዳ። ኦኬ፣ ኤርትራዊት እያ፣ ኖርማል ዶዝ እያ ወሲዳ። ኣብቲ ቆልዓ ክንሪኦ ከለና ኣብ ደሙ ክንደይ ኣሎ? 70። ኦኬ፣ ክንደይ ክኸውን ነይርዎ? ካብ 0 ክሳዕ 2.2። እቲ ቆልዓ ኣይወሰደን፣ ብጸባ ጡብ ኣደ ገይሩ እዩ ናብቲ ቆልዓ ድሓልፍ ዘሎ። ብክንደይ ዕጽፊ ወሲኹ ኣሎ? ዳርጋ ብ70 ዕጽፊ። ኦኬ፣ ናብቲ ቆልዓ ብ70 ዕጽፊ ወሲኹ ሓሊፉ። ኣብታ ጸባ ጡብ ኣደ እውን 87 ኣለና፣ ካብ 20.5 ንላዕሊ ክዓቢ ኣይነበሮን። ኦኬ፣ ኣብኣ እውን እንታይ ኮይኑ ኣሎ? ኣብ ጸባ ጡብ ኣደ ዝበዝሐ በዚሑ ኣሎ። ስለዚ ኣብ ደም ናይታ ኣደ እውን ብዙሕ መድሃኒት በጺሑ ከም ዘሎ ፈሊጥና ኣለና። ኖርማል ዶዝ ወሲዳ፣ ኣብ ንምሉእ ህዝቢ ዓለም እዚ ነገር እዚ ወሲዶ ወላ ሓንቲ ይገብሮኒ። እዛ ኤርትራዊት ኣደ ደኣ እንታይ ረኺብዋ? ዝኾነ ይኹን መድሃኒት ክንወስዶ ከለና ብኣፍና ምስ ወሰድናዮ፣ ብኣፍ ዝውሰድ መድሃኒታት ናብ ስርዓተ ምሕቓቕ መግቢ ይኸይድ፣ ካብኡ ኸዓ ናብ ጸላም ከብዲ ይኸይድ። ኣብ ጸላም ከብዲ ኣርባዕተ ኢንዛይምስ ኣለዉና። ኦኬ፣ እዚኣቶም እንታይ እዮም? ንዝወሰድናዮ መድሃኒት ሴሮም ናብ ሓደ ኣክቲቭ መድሃኒት ይቕይርዎ እሞ ብድሕሪኡ ናብ ደም ኣትዩ ናብቲ ሳይት ኦፍ ኣክሽን፣ ንኣብነት ናይ ርእሲ ሕማም ዘለዎ ሰብ እንተ ደኣ ኮይኑ ናብ ርእሲ ከይዱ እቲ ዝግበር ፍወሳ ይህበና። እዞም ኢንዛይምስ እዚኣቶም ጀነቲካሊ ህዝቢ ዓለም ዝተፈላለየ ሪስፖንስ ኣለዎ። ኣብ ጻዕዳ ሕብረተሰብ እንተ ደኣ ወሲድና ብ7 ሚእታዊት ዝጎደለ እዩ፣ ዝወሓደ ኢንዛይምስ፣ ሰበርቲ ኣካላት ኣለዎ። ኣብ ኣሜሪካ ከም ዝተጸንዐ ኢስት ኣፍሪካንስ 30 ሚእታዊት ዝበዝሐ 2D6፣ ሓንቲ ካብተን ኢንዛይምስ ነዛ እዛ ኣደ ዝወሰደታ መድሃኒት ዝሰብር 2D6 ዝተባህለ ኣብ ኢስት ኣፍሪካንስ 30 ፐርሰንት ዝበዝሐ እዩ ኢልና። ፉድ ኤንድ ድራግ ኣድሚኒስትሬሽን ናይ ኣሜሪካ ንኩሉ መድሃኒታትን መግብን ዝቆጻጸሩ ከም ዘጽንዕዎ ኢትዮጵያንስ ኢሎም ኣቐሚጦሞ ዘሎ እንኮላይ ናትና ህዝቢ ማለት እዩ፣ 70 ሚእታዊት ካብ ካልእ ህዝቢ ዓለም እዛ 2D6 ትበሃል ኣብ ሊቨርና ደላ ኢንዛይም ዝበዝሐ እያ ተካውን። ኦኬ፣ ስለዚ ኖርማል ዶዝ ወሲድና ከለና ንዓና እንታይ ይገብረና? ኦቨርዶዝ ይገብረና። መድሃኒት ዶዝ ኣለዎ ምሽ? ሓንቲ መድሃኒት ሲ 500 ሚሊግራም፣ ከምዚ ሚሊግራም ገለመለ ተባሂላ ትወፅእ። ኣብ መን ሕብረተሰብ ተፀኒዑ? ኣበይ ስራሕ መድሃኒት፣ ዝኾነ መድሃኒታት ኣበይ ድመሃዝ? ኣብ ምዕራባውያን። ኣበይ ሕብረተሰብ ይፅናዕ? ኣብ ፃዕዳ ይፅናዕ። ዋላ ኣብ ኣሜሪካ ከማን ኣፍሪካን ኣሜሪካንስ ካልኦት ሕብረተሰብ ኣብኡ ዝገብርዎ ተሳትፎ ትሑት እዩ። ስለዚ ኣብ ፃዕዳ ሕብረተሰብ ዝተፀንዐ መድሃኒት ኢና ንወስድ። ናይ ገዛእ ርእስና ፐርሰናላይዝድ መድሃኒትና ክንደይ ዶዝ ክኾኑ ኣለዎም፣ እንታይ መድሃኒት እዩ ዝሰርሓልና፣ እንታይ እዩ ዘይሰርሓልና ክንፈልጥ እንተኾይና፣ እዚ ባዮቴክኖሎጂ ኣብ ዓድና ክንተኽሎ ክንክእል ኣለና። ካልኦት ሃገራት ከዓ የፅንዓልናን እየን። ኣብ ኣሜሪካ ብዙሕ ዋላ ኤርትራዊ እንተሎ ንኤርትራውያን መፅንዒ ኢሉ ድህብ ባጀት ኣሜሪካዊ ትካል የለን። ስለዚ ናይ ገዛእ ርእስና ፐርሰናላይዝድ ሜዲሲን ክንፈልጥ ኮይና ባዮቴክኖሎጂ ክምዕብል ኣለዎ። ዶክተረን ዘለውና ዶኳትር ሜዲሲንስ እዮም፣ ሜዲሲን ደጽንዑ እዮም። ነዚ ነገር እዚ ከም ዲፓርትመንት ጀሚርና ብዛዕባ እዚ ነገር እዚ ተገዲስና ሕቶ መልሲ ናይ ሕማማትና ክንምልስ ዝግባኣና ማለት እዩ። ስለዚ ደቅኹም ኩሉ ኣብዚ ዓዲ ዘሎ ናብ ኮሌጅ ዝኣቱ ዘሎ ከም ዲፓርትመንት ክቐውም ኣነ ምጽእ ምስ በልኩ ዘቕረብክዎ ፕሮፖዛል ኣሎ። ምስ ዝተፈላለዩ ትካላት ናይ ኣካላት ናይ መንግስቲ ከዓ እንዳተዘራረብኩ መጽእ ኣለኹ። ንስኹም ከዓ ልክዕ ከምኡ ነዚ ነገር እዚ ክደፍዎ። ምኽንያቱ ማእለያ ዘይብሎም መድሃኒታት ሕጂ ይወፁ ኣለዉ። ሓደ መድሃኒት ክመሃዝ 20 ዓመት እዩ ዝወስድ ናብ ዕዳጋ ክመጽእ፣ 20 ዓመት። ሕጂ ንወስዶም ዘለና መድሃኒታት ጀነሪክ ተኮይኖም ቅድሚ 20 ዓመት ተማሃዙ እዮም። ሕጂ ከዓ ማእለያ ዘይብሉ መወፅና ኣለዉ። መድሃኒታት ጥራሕ ዘይኮነ፣ መድሃኒታት ጥራሕ ዘይኮነስ ሕቶ ሪስክ ናይ ሕማማት፣ ኦኬ፣ ክንደይ ተኽእሎ እዩ ዘሎ ሓደ ስድራ፣ ሓደ ሰብ፣ ሓደ ፋሚሊ፣ ሓደ ዓዲ፣ ሓደ ቪሌጅ ወይ ሓደ ብሄር ወይ ሓደ ሃገር ካንሰር ክሕዞ፣ ዓይነይ ዓይነት ካንሰር፣ ኮለን ካንሰር ነዞም ስድራ እዚኦም ክሕዞም ተኽእሎ ክንደይ ኣሎ ኢልካ ክትምግምት እንተ ደኣ ኮንካ፣ እዚ ባዮቴክኖሎጂ ብDNA ሲኮንስ ጌርና ክንምልሶ ንኽእል ኢና ማለት እዩ። ሓንቲ ኣብነት ክነግረኩም። ኣፍሪካን ኣሜሪካንስ ክሳብ ሕጂ ቀዳማይ ቀታሊ ሕማም ኣብ ዓለም እንታይ? ሕማም እንታይ? ሕማም ልቢ። ኦኬ፣ ሓደ ካብኡ ሃይፐርቴንሽን፣ ጸቕጢ ደም። ኦኬ፣ ጸቕጢ ደም ስለ ዘለካ ዝስማዓካ ነገር የለን፣ ግን ኦርጋን ዳሜጅ ስለ ዘመጽእ ጸቕጢ ደም፣ እቶም ቀዳሞት ፈርስት ላይን ትሪትመንት ዘለዉ ከም ሎሳርታን ገለ ትፈልጦም እንትኾኑ፣ ኤናፕሪል ገለ፣ ኤስ ኣርፕስ ዝበሃሉ ንዕኦም ኢኻ ኣብ ሙሉእ ህዝቢ ዓለም ዝወስድ መጀመርያ ፈርስት ላይን። ጽቡቕ እዮም ኣብ ምጉዳል ጸቕጢ ደም ጽቡቕ ውጽኢት ኣለዎም። እንተኾነ ግን ኣፍሪካን ኣሜሪካንስ ኣብ ኣሜሪካ፣ መድሃኒቶም ብግቡእ ስለ ዘይወስዱ እዩ ጸቕጢ ናይዞም ሕብረተሰብ እዚኣቶም ደይፍወስ ዘሎ ጸቕጢ ደም። ቀዳማይ ጠንቂ ሞት ከዓ ኣብኦም ዝለዓለ ኮይኑ ዝጸኒሑ እዚ ሕማም እዚ። ድሑራት እዮም ኣይተምሃሩን ክበሃል ጸኒሑ። ኣብ 2019 ጂኖሚክስ ምስ ቀለለ ብዙሕ ሲኮንስ ክንገብር ምስ ጀመርና ግን መልሲ ሕቶኦም ተመሊሱ። ድሑራት ሕብረተሰብ ኮይኖም ዘይኮኑሲ ንዕኦም ዘይከውን መድሃኒት እዮም ክወስዱ ጸኒሖም ን40 50 ዓመት። ጸቕጢ ደሞም ደየጉድል መድሃኒት ን30 40 ዓመት ክወስዱ ጸኒሖም። ኣብ 2019 ጋይድላይን ሙሉእ ተቐይሩ። ኣብ ሙሉእ ዓለም ዘሎ ጋይድላይን ጻዕዳ፣ ኤዥያንስ፣ ካልኦት ሕብረተሰብ ኤስ ኣርፕስ ኢልኩም ጀምሩሉ። ንዝኾነ ይኹን ዶክተር ንዓ ኣይትጥቀም። ኣፍሪካን ኣሜሪካንስ ተኮይኖም ካልሲየም ቻነል ብሎከር ዝበሃል ካልእ መድሃኒት ጀምሩሎም። ምኽንያቱ እቲ ቀዳማይ ፈርስት ላይን ትሪትመንት ንኣፍሪካን ኣሜሪካንስ ኣይሰርሕን እዩ። ረናይን ዝበሃል ሆርሞን ኣብ ኪድኒ ዘሎ ኣየፍርዩን እዮም ተባሂሉ። ስለዚ ጋይድላይን ሙሉእ ተቐይሩ ማለት እዩ። 15 ሚእታዊት ህዝቢ ናይ ኣሜሪካ እዮም። 30 40 ዓመት። ሕጂ እቲ ፐርሰናላይዝድ ሜዲሲን ክንብል ከለና ሕራይ ሕቶ ጸለምቲ ተመሊሱ፣ ሕቶ ኤርትራውያን ከ፣ ሕቶ ብሄራት ከ፣ ሕቶ ቤተሰብ ከ፣ ሕብረተሰብ ከ፣ ነዚ ክንምልስ ተኮይንና ከነካይዶ ዝግባኣና ዓበይቲ ዓበይቲ ኣርእስታት እዩ ማለት እዩ። ነዚ ክንገብር እንታይ ኢና ንገብር? እንታይ እቲ ባዮቴክኖሎጂ ንብሎ ዘለና እንተ ደኣ ኢልና፣ DNA ሲኮንስ ምግባር ሓደ ዝዓበየ ተራ ናቱ እዩ። ኦኬ፣ DNA ሲኮንስ ክንገብር ከለና ማለት ንሓደ መስርዕ ናይ ጂን ኣጽኒዕናስ እንታይ ፕሮቲን ይሰርሕ ወይ ከዓ ምስ ናይ ኤፒጀነቲክስ እንታይ ባህሪ ይሕዝ ክነጽንዖ ንኽእለሉ መንገዲ ማለት እዩ። ሓደ እቲ ነዚ ነገር እዚ ደቃለለልና እተን ማሽነሪታት እየን። ኣብ 2001 ናይ ሓደ ሰብ DNA ሲኮንስ ክትገብሮ ልዕሊ 1 ሚልዮን ዶላር ወስድ ነይሩ። ግዜ ከዓ ልዕሊ 6 ወርሒ ክሳብ ዓመት ወስድ ነይሩ ናይ ሓደ ሰብ። ኦኬ፣ ድሓር ምስ ምውዳእ ናይ ሂማን ጂኖም ፕሮጀክት ኣብዚ ሕጂ እዋን ናይ ሓደ ሰብ DNA ሲኮንስ ክትገብር ክንደይ ግዜ ይወስድ? 10 ደቂቕ፣ 5 ደቂቕ። በዘን ማሽነሪታት እዚኣተን ክንደይ ገንዘብ ከውድእ? I don't know፣ ኣብኡ 30 ቅርሺ፣ 40 ቅርሺ ነኽፍሎ። ካብ 1 ሚልዮን ኣብ ውሽጢ ክንደይ ዓመታት ናብ 30 ቅርሺ፣ 40 ቅርሺ ወሪዱ። ካብ ዓመት ናብ ክንደይ ወሪዱ? ናብ ደቃይቕ ወሪዱ። እዚ ሕቶ እዚ ከምዚ ኣብ ጥዕና ጥራሕ ዘይኮነስ ንኩሉ ነገር እዩ ዝቕይር ዘሎ። ኦኬ፣ ኣፍሪካን ኣሜሪካንስ ምስኦም ኣውትሪች ገለ ስለ ዝገብር እንዴ ብዛዕባኦም ታሪክ ኣብዚሕልኩም ሎም መዓልቲ 15 ሚእታዊት ህዝቢ ናይቲ ሃገር ከለዉ ኣብቲ ዩኒቨርሲታት ትሕቲ 1 ሚእታዊት እዮም። ቤት ማእሰርቲ ግን ልዕሊ 80 ሚእታዊት እዩ። እንታይ እዮም ኣብዚ 80ታት ዶ 70ታት ዶ ገለ ግዜ እንታይ ደጋጥሞም ነይሩ? ሓንቲ ጻዕዳ ሰበይቲ መጽያ፣ እወ ንሱ እዩ ሬፕ ገይርዋ፣ ንሱ እዩ ቀቲልዋ ተይላ፣ ደም ውሰድ ካብኡ ካብቲ ገበን ዝተረኽበ። ታይፕ ጥራሕ እዮም ዝርእዩ ነይሮም። ክንደይ ታይፕ ኣለውና? ኣርባዕተ። ስለዚ ካብዘን ኣርባዕተ ክንደይ ተኽእሎ ኣለዎ? ሓንቲ ካብ ኣርባዕተ ተኽእሎ ኣለዎ ማለት እዩ፣ ምሽ? ደሓር ደም ሓደ እዩ። እዛ ሰበይቲ ከዓ ርእየዮ እሱ እዩ ትብል ኣላ። ይእትዎ ክንደይ ዓመት? 30 ዓመት፣ 40 ዓመት ይእሰር። ሕጂ ሓሲሩ DNA ሲኩዌንስ ምግባር። ነብሲ ወከፍ እሱር ብደገ ስድርኡ እንተለዉ፣ ኣክቲቪስት እንተለዉ፣ ሎየር እንተለዉ ድዳናገፅሉ ሲኩዌንስ ክገብር 30 ቅርሺ፣ 20 ቅርሺ እያ። እሱ ከዓ ኣይገበርኮን ኢሉ ኣሚኑ ኣሎ። ሽዑ ሲኩዌንስ ግበሩለይ ዴታ እንተ ደኣ ተቐሚጡ ኣሎ ኮይኑ ኣብቲ ኤቪደንስ ናይቲ ቤት ፍርዲ ኣምፂኦም ካብቲ ደም ዝተወስደ ድዩ ጨጉሪ ድዩ ገለ ዝተሪፉ ዝተባህለ ካብቲ ገባሪ ገበን ምስቲ ሰብ የመሳስልዎ። DNA በበይኑ ኮይኑ ዝፀንሕ። ነቲ ገበን ዝገበሮ ካልእ ሰብ ኣብቲ ቤት ማእሰርቲ ብካልእ ጉዳይ እዩ ተታሒዙ ዝፀንሕ፣ ተኣሲሩ ኣሎ። ሽዑ እዚ ሰብ እዚ ኣይገበሮን፣ 30 ዓመት ተኣሲሩ ኣሎ። ፀገም ግን መፂ። ናይ 30 ዓመት ካሕሳ 100,000 ዶላር ንዓመት ክኸፍልዎ ኣለዎ። ክንደይ እሱር እዩ ብጌጋ ተኣሲሩ ዘሎ? እተን ስቴት እየን ከዓ ደካይዶ ነዚ። ፌደራል ዳርጋ እቲ ዓበይቲ ገበን እዩ። እተን ስቴት እውን ነዚ ፋንድ ክገብርኦ ስለ ዘይክእላ፣ ክኸፍልኦም ስለ ዘይክእላ እንታይ እየን ክደልያ? ኣብኡ ክፀንሑ እዮም ክደልያ። ሶ እቲ DNA ሓሲሩ ኣሎ፣ ኤቪደንስ ሙሉእ መርትዖ የቐርብ ኣሎ ከም ዘይቀተሎ። ግን ተፃብኦ መፂ። ስለዚ ኣብ ሕክምና ጥራሕ ደይኮነስ ኣብ ማሕበራዊ ፍትሒ ምንጋስ ከምኡ እውን ኣብ ሓቅነት ምልላይ ዓብዪ ተራ ዘለዎ ፊልድ እዩ ማለት እዩ። ዳንኣሸ ከዓ ከይዲ እዩ። ምስኡ እዚ ናይ ባዮ ኢንጂነሪንግ ንብሎ መሳርሒታት ናይ ሕክምና ኣብዚ ምስ መጻኹ MRI ዶ CT ስካን ዶ ዋላ ምዕራይ ንዕአን ምእላይ ንዕአን ፓርቼዝ ምግባር ዝበለጻ ንብረታት ናይ MRI ናይ CT ስካን ካልኦት ናይ ሕክምና መሳርሒታት ክሳዕ ሕጂ ኣብ ካልኦት እዩ ዲፐንድ ክኸውን ጸኒሑ። ምስ መጻኹ ባዮ ኢንጂነሪንግ ዲፓርትመንት ኣሎ፣ ግን ኣብኡ ዝሰርሑ ባዮ ኢንጂነርስ ኣይኮኑን። ዝተፈላለየ ኬሚካል፣ እዚ ሜካኒካል፣ ኤሌክትሪካል ዝኣመሰለ ዘጽንዑ እዮም። ስለዚ ባዕልና ሕክምናዊ ምህንድስና ነጽንዓሉ ዲፓርትመንት ኣዝዩ ኣገዳሲ እዩ። እዚ ፊልድ እዚ ኸዓ ኣብ ዓለም ሙሉእ ኣዝዩ ዝበዝሐ ባጀት ዝወፀ ዘሎ እዩ ብ30 ዓመት። ምኽንያቱ ካብቲ ካልእ ኮንሱመር ኤሌክትሮኒክስ ዝበዝሐ ኣታዊ ዝርከቦ ዘሎ ናይ ባዮሜዲካል ዲቫይስ እዩ። ምኽንያቱ ኣማራፂ ናይቲ ሰብ የለን። ማኪና ተደልየልካ ብእግርኻ ኺድ፣ ኣብ ዓቢ ገዛ ክትቅመጥ ተደልየልካ ኣብ ንእሽተይ ገዛ ተቐመጥ። ሕክምና ግን ግዴታ እዩ። ሰብ ፈትዩ ከይፈተወ ዝኸፍሎ እዩ ህይወቱ ንምድሓን። ስለዚ እዚ ነገር እዚ ኣዝዩ ኣገዳሲ ፊልድ ስለ ዝኾነ ቁሩብ ኣቓልቦ ክግበረሉ ይሓትት ማለት እዩ። ኣብ ምንታይ ኢና ክንኣቱ፣ እንታይ ኢና ክንገብር እዚ ባዮ ኢንጂነሪንግ እንተኢልና፣ ሓደ ኣብ ሪሰርች ኤንድ ዴቨሎፕመንት ክንገብር ንኽእል ኢና። ንዓና ደገድሰና፣ ሎመዓልቲ ኣብ ክልተ ስላይድስ እንታይ የጽንዕ ኣብኡ ስላይድ ምሳኹም ሼር ክገብር እየ። ግን ሪቨርስ ኢንጂነሪንግ፣ ኦኬ፣ ሪቨርስ ኢንጂነሪንግ ኣብቲ ዓውዲ ንክትኣቱ ቀልጢፍካ ኣዝዩ ሓጋዚ እዩ። ኦኬ፣ ዓለም እዚ ትሬድ ዎር ዝበሃል ሕጂ ኣዝዩ ተረቓቒቓትሉ ዘላ፣ ኖንዶ ኣብ ኢንተርነት ኣትዩ ፋይላትካ፣ ዲዛይንካ፣ ኩሉ ነገራትካ ኖንዶ ኣብ ኢንተርነት ኣትዩ ካብ ፖስተር እዮም ዝሰርቆ። ኦኬ፣ ኣብነት ክነግረኩም፣ ኣብዚ ዝሰርሓሉ ዩኒቨርሲቲ ኣብ 3 ዓመት ዝሰርሕዋ ሓሙሽተ PhD ዝተሳተፍዋ ፕሮጀክት ነይራ። ኢች PhD ዳርጋ 50,000 ዶላር እዩ ዝኽፈል ንዓመት። ን3 ዓመት ጸኒሓ። ኣነ እኳ ኣብቲ መወዳእታ እየ ኣትየ። እታ ዲዛይን እንታይ እያ? እዚ ናይ ቨርቹዋል ሪያሊቲ ምሽ ኣሎ? ልክዕ ናይ MD ቨርቹዋል ሪያሊቲ ኮይና ንዓ ገይርዋ እቲ ሰብ ነቲ ሕሙም ክዞሮ ገለ ከምኡ እያ እታ ዲዛይን። ድሓር ኣብ ፖስተር ከምዚ ንእሽተይ ኣኼባ ነይሩ፣ ከምዚ ካብዚ ብዚኣ ዘለና ዝበዝሕ ሰብ እውን ኣይተሳተፈን። ኣብታ ፖስተር ግን እንታይ እትዮማ? እታ ዲዛይን እትዮማ። ኦኬ፣ እቶም መሳርሕትና እታ ዲዛይን ኣብኣ ኣትያ። ድሓር ሽዑ እንታይ ኢልና ከዓ ንሕና እንታይ ነይሩ ግምትና? ዌል፣ ድሕሪ ዓመት፣ ኦኬ፣ ንሓንቲ ብ1,000 ዶላር ናብ ዕዳጋ ከነውርዳ ኢና ኢልና። እታ ዲዛይን ግን ኣብኡ ወፅያ፣ ኖርማል ተምሃሮ እዮም ነይሮም ፕሬዘንቴሽን። ካብኡ ግን ሰባት መፂኦም ስእሉ ነይሮም፣ ከም ማንም ክስታይ ስእሊ ስእሉ ነይሮም። ድሕሪ ዓመት 1,000 እንዳተፀበናስ ድሕሪ ወርሒ ኣብ ቻይና ብ200 ዶላር ኣብ ኢበይ ወፅያ። ሰሪሖማ። እዚ ኩሉ ክሳራ፣ ሓሙሽተ PhD 50,000 ንዓመት ን3 ዓመት፣ እቲ ላብ 10,000 ዶላር እዩ ንሓደ ወርሒ ትኸፍለሉ። ማእለያ ዘይብሉ ወፃኢ። እሞ እንታይ ደኣ ንግበር? እሞ ናብ ሎዌር ንኺድ። ሎዌር ተኸድካ ክንዳይ 2 ሚልዮን ዶ 3 ሚልዮን ክትከፍሉ እዮም። ክላእ ደሓር ኣብቲ ሕቶ ምስ መጻኻ ኣዝዩ ሕጂ እቲ ሪቨርስ ኢንጂነሪንግ ኣብቲ ሕጋውነት ተጠንቂቕና ከነፍርየሉ ግን ንኽእል ኢና። ብፍላይ ከምዚ ከማና ዝኣመሰላ ሃገራት እቲ ሎመዓልቲ ኣርቲፊሻል ኢንተሊጀንስ ንብሎ ዘለና ኣዝዩ ዝሕግዘና ነገር ተጠቂምና ብዙሕ ኣፍራይነት ክንገብረሉ ንኽእል ኢና ማለት እዩ። እዚኣ እታ ኣብኡ ደጽንዓያ EKG ማለት ኤሌክትሮካርዲዮግራም፣ ECG ወይ EKG ገለ ኢልና ንጽውዖ ናይ ልቢ ኤሌክትሪካል ኣክቲቪቲ ወይ ከዓ ጥዕና ናይ ልቢ ዝነግረና ሓበሬታ እዩ። ኦኬ፣ እዚ ክሳብ ሕጂ ሪስትሪክቲቭ ኮይኑ እዩ ጸኒሑ። ማለት ብዙሕ ገመድ ዘለዎ ሓደ ሰብ ኣብ ቤድ ሳይድ ኮይኑ እቲ ናቱ EKG ምስ ሓደ ዲስፕለይ ተራኺቡ ኣብኡ ትሪኦ ወይ ከዓ ፕሪንት ኣውት ጌርካ ናይ 1 ሰከንድ ወይ ናይ 2 ሰከንድ ሓንቲ ህርመት ልቢ ብዝተፈላለየ ሸነኽ ናይ ልቢ ኮንካ ነቲ ወቕዒ ናይ ልቢ ትርእየሉ ሲግናል እዩ። ክሳብ ሕጂ ከምኡ ጸኒሑ። ሕጂ ግን እዛ ትርእይዋ ዘለኹም እታ ዝሰርሓ ECG ሴንሰር እዚኣ እያ። ምስ ፍሌክሲብል ኤሌክትሮኒክስ ምምዕባል ተጠቂምና ኣብ ቆርበት እያ ትጥቃዕ። ልክዕ ከም ታቱ ኣብዚኣ ቆርበት ተጠቂዓ ብብሉቱዝ ሎው ኤነርጂ ምስ ቴሌፎን ኤንድ ኤጌን ምስ ክላውድ ሲስተም ተራኺባ እቲ ዴታ ሽዑ ንሽዑ ናብቲ ፕሮቫይደር፣ ናብቲ ናይ ጥዕና ወሃቢ ኣካል ተብጽሖ። ዝኾነ ይኹን ጸገም ናይ ጥዕና እንተ ደኣ ኣጋጢምዎ እቲ ሰብ ኣምቡላንስ ቀልጢፋ እያ ትመጽእ ባዕላ። ምኽንያቱ ፓርት ኦፍ ናይቲ ክላውድ ሲስተም ንብላ ዘለና ስለ ዝኾነት ማለት እዩ። እቲ EKG ንዚ እዩ ዳርጋ ሪስትሪክቲቭ እዩ ነይሩ ምስ ብዙሕ ገመዳቱን ከልን። ሕጂ ግን ናብዛ እትርእይዋ ዘለኹም ንእሽተይ ሴንሰር ቀይርናያ ማለት እዩ። እዚ ኣብ ኢደይ ዳፈተንክዎ ከለኹ እዩ ኣብ ምምዕባል ኮላ። ሳያ እዚኣ እዚ እቲ EKG ዝበሃል። ስለዚ በዚ መንገዲ እዚ ነቕርቦ ማለት እዩ። ዳርጋ 34 ሚልዮን ማርኬት ዘለዎ ዕዳጋ እዩ ኣብ ኣሜሪካ። ሶ ሆፕፉሊ ሕጂ ኣብ 200 ፔሸንት ንፍትን ኣለና። ምስ ተወደአት ሙሉእ ብሙሉእ ኣብ ማርኬት እንተ ደኣ ተዓዊትና ክንድዚ ቫሉ ዘለዎ ማርኬት ንዛረብ ኣለና ማለት እዩ። ስለዚ እዛ ትርእይዋ ዘለኹም ኣብ ቆርበት ደላ ንእሽተይ EKG ብብሉቱዝ እያ ትራኸብ። እዛ ኣብ ፈተና ኮላ እዩ፣ ግን ምስ ቴሌፎን ተራኺባ ብድሕሪኡ ኸዓ ናብቲ ፕሮቫይደር ብኢንተርነት ትሰዶ ማለት እዩ። ስለዚ እቲ ቀንዲ ትሕዝቶ እንታይ እዩ? ሪል ታይም ኮንቲኒየስሊ ንሓደ ፔሸንት ሞኒተር እንዳገበርካ ውፅኢት ሕክምና ናቱ ምዕባይ ማለት እዩ። ስለዚ ኣብ ኣዝዩ ኣገዳሲ ግዜ እዩ ከዓ ፓርት ኦፍ ዘ ኢንተርነት ኦፍ ቲንግስ፣ ኣርቲፊሻል ኢንተሊጀንስ፣ ማሺን ለርኒንግ ንብሎ ዘለና ኣርእስቲ ሎም መዓልቲ ምስዚ ሓንቲ ኣብነት ኮይና ከተገልግለና እያ ከም መግለጺ። ስለዚ ኣድህቡላ ሓንቲ ሴንሰር ኣላጊብናያ ኣለና፣ ንሓደ ሰብ ጥዑና ልቡ ምስ ኢንተርነት ኦፍ ቲንግስ ኣራኺብናያ ኣለና። ከምዚአን ዝኣመሰላ ሴንሰር ባይ 2028 ኣብ ሙሉእ ዓለም ንብዙሕ ሴንሰራት ተራኺበን ዳርጋ 80 ቢልዮን ኮኔክትድ ዲቫይስስ ክህልወና እዩ። ስለዚ ምስቲ ኣርቲፊሻል ኢንተሊጀንስ ከም ኣብነት ስለተገልግለና ጸኒሕና እውን ቁሩብ ክንትንክፋ ኢና። ኣብ ኤርትራ ንዓኣ ንምስራሕ ከም ፕሮጀክት ዝጀመርና የላ። ግን እታ PCP ቨርዥን እያ። ደሓን ግዜ ከይትወስደልና እታ PCP ቨርዥን ናታ እያ። ወይ PCP ክንብል ከለና ፕሪንትድ ሰርኪት ቦርድ፣ እዚ ሪሞት ገለ ምስ ከፈትኩም ትርእይዎ ቀጠልያ ሰርኪት፣ እሱ እዩ እቲ PCP ዝበሃል። እዚኣ ንሰርሓ ዘለና ግን ብፍሌክሲብል ኤሌክትሮኒክስ ሓድሽ ምህዞ ማለት እዩ። እዚ እቲ ሪዛልት እዩ፣ ነዚ ይመስል። ካልእ እዚ ፍሌክሲብል ኤሌክትሮኒክስ ከም ፕሮጀክት ዝሰርሖ ዘለኹ ኣብ ኣይ ድሮፕ። ኦኬ፣ መብዛሕትኡ ፔሸንት መድሃኒትካ ትወስዶ ኣለኻ ዶ ተኢልካ እንታይ ድብለካ? ናቹራል እወ እዩ ድብሎ ንዶክተር። ኦኬ፣ ስለዚ ነዚ ንምቅላል ደይወስዶ ዘሎ መድሃኒት ከም ድወስዶ ዘሎ ኮይኑ ከይቀርብ ሓደ ካብቲ ንጥቀመሉ ነገር ፔሸንት ኣድሂራንስ ሞኒተሪንግ እዩ። እዚኣ ትርእይዋ ዘለኹም ኣይ ድሮፕ እያ። ኦኬ፣ እታ ጨርቂ፣ እታ ገመድ፣ እታ ወረቐት ብልዕሊኣ ትልጠፍ። ኢች ታይም እቲ ፔሸንት ክጸቕጣ ከሎ ናብታ ቴሌፎን መልእኽቲ ትሰድድ፣ ካብታ ቴሌፎን ከኣ ናብቲ ፕሮቫይደር። ስለዚ እቲ ፋርማሲስት ድዩ፣ እቲ ሓኪም ድዩ፣ እቲ ፔሸንት መዓልታዊ እታ መድሃኒቱ ወስዳ ኣሎ ዶ ኣይወስዳን ኣሎ እሪኣ ማለት እዩ። ክጥዕመኪ ዶ ንደሊ ክጥዕመኪ።